سلام كبرات تختاتلتي يوتيوب شانيل سينما سمرن لومون كم وترو زتفلالي سبورتا حبرتات حيزنا لكم قريبنا لنا نمكتالكم بخبر نقدم وانو بريمير ليج عاد انجليز 2.5 مليون باوند نعمت እናትኸፍሎ ካብቶም ሓያላት ተኸላኸልቲ ነይሮም ኣብ መፈጸምታ ውድድር ሻምፒዮንስ ሊግ አንጻር ዓርሞሻዊት ጋንታ ዝኾነት ባርሴሎና ገጢሙ ንሃገራዊት ጋንቱ ኣብ ናይ መፈጸምታ ጽዋእ መንዓተረ ክትበጽሕ መሪሕ ግደ ካብ ተጻወቱ ሓደ እዩ ድሕሪ ናይ ዓዲ እንግሊዝ ጻንሒቱ ምውዱ ድማ ናብ ቱርካዊት ክለብ ጋላታሳራይ ተሰጋጊሩ 8 ሚልዮን ዩሮ ኣታዊ ገይሩ እዩ ድሕሪ ዝኹሉ ግን ጥራይ ኢዱ ተሪፉ ግዳም ሓደር ክኸውን ተፈሪዱ እቲ ታሪኽ ከምዚ እዩ እዚ ካብ 2004 ክሳብ 2016 ኣባል እንግሊዛዊት ክለብ ኣርሰናል ኮይኑ ከም ናይ የማናይ ክንፊ ተኸላኻላይ ኮይኑ ተጻወተ ኣይቮሪ ኮስታዊ ኢማኑኤል ኢቡዬ ምስ ቤልጂማዊት ኣውሪሊ ቤርትራንድ ኣብ ጥቅምቲ 25 2004 ተመርዒው ሓዳር መስሪቶም ኣብ መንጎም ድማ 3 ፍረ ብርኮም ፈጢሮም ይጓዓዙ ነበሩ ኣብቲ ኣብ 2011 ናይ ለንደን ናብሮኦም ኣኽቲሙ ናብ ቱርኪ ምስ ጋዓዙ ህይወት ይቕጽል ሃንደበት ኣብ ሓምለ 2018 ኣብ ማዕከናት ዜና ቀሪቡ ዝገብሮ ቃለ መጠይቕ ድማ ልቢ ብዙሓት ብሓዘን ተንኪፉ ኢቡዌ ይብል ኣነ ኣምላኽ ክሕግዘኒ ጥራይ ዘሊ ምክንያቱ ኣምላኽ ጥራዩ ካብዚ ኣብ ኣእምሮይ ዘሎ ሓሳብ ከገላግለኒ ዝኽእል ኣብዚ እዋን ማኪና የብለይን ገዛ የብለይን ገንዘቡን የብለይን ኢሉ ኣብ ቃለ ማሕተት ምስ ተዛረበ እዋ እዚ ኩሉ ገንዘብ ናበይ ኣቢልዎ ኣብ ኣእምሮ ሰማዕቲ ዝመፀት ሕትያ ነይራ ሰበይተይ ንፍትሕ ኣብ ቤት ፍርዲ ምስ ኣቕረበትኒ ዝነበረኒ 7 ሚልዮን ዩሮን ኣብ እንግሊዝ ዝነበረ ገዛን ክወሃባ ተፈሪዱ ኣነ እውን ኣብ አንፊልድ እትርከብ ናይ ቅድም ንእሽቶ ገዛ ክነብር ጀሚረ ንዓውን ዝነበረኒ ኩሉ ሃብተይ ከረክባ ተገዲደ ኢቡዌ ኩለን ዝነበሮ ማካይን እውን ተመንጢሉ እዩ ገዛይ ይብል እናሕነቕነቕ ገዛይ ብክንደይ ሽግሬ ኣጥርዮ ሕጂ ግን ፈሪሐ ቀፂሉ ኢቡዌም ግዳውንተይ ወይ እውን ተሪፉን ዘሎ ነገር ኣይሸይጥን ስጋ መወዳእታ ከቃለሰ ምክንያቱ እዚ ገጢምን ዘሎ ፍትሓዊ ኣይኮነን ኣብ ከምዚ ኩነታት ኮሎ እምበር እንግሊዛዊት ክለብ ሳንደርላንድ ንዓመት ሙሉእ ምስ ኣዘጽንሕ ውዕል ንኽፍርም ዝቐረበትሉ ይኹን ዳእምበር ኢቡዌ ብኽልተ እግሩ ጠጠው ክብል እዩ እናተባህለ ናይ ቅድም ወኪሉ ኤጀንት ዝነበረ ሴባስቲያን ቦሴው ዓስቢ ስርሐይ ዘይከፈለኒ 1 ሚልዮን ዩሮ ይእውደ ኢሉ ከሰሰሞ ድሕሪ ፍርዲ ፊፋውን ብጊዱ ንሓደ ዓመት ከይትጻወት ይእግዶም ኢቡዌ ክጥጥዕ ጀሚሩን ዝነበረ ተስፋ ወቂሙ ዓለም ዳግም ጸለመተቶም እንድሕሪ ተመሊሱ ክሪኦ ይፍትን ምሽ ንነፍሰይ እንታይ ይብል መስለካ ተገሪካ ኢማኑኤል ስለምንታይ ኣቐዲምካ ብዛዕባ እዚ ክትሓስብ ዘይከኣልካ ይብል ብናይ ጣዕሳቐና ኣዝዩ ከቢድ እዩ ማራ ከቢድ ኩሉ ገንዘበይ ንሰበይተይን ደቀይነ ሰዶ ነይረ ኣብ ቱርክ ጥራይ 8 ሚልዮን ዩሮ ተኸፊለም እቲ 7 ሚልዮን ሰዲደላ ፈርም ኣብ ዝበለትና ኩሉ ፈሪመ በዓልቲ ቤተያ እቲ ናይ ፊፋ ጸገም ዘጋጠመ ክሕጉዝን ዝግቦም ሰባት ሕማቕ ማዕዳ ስለ ዝማዕድን እዩ ብሰንኩም ድማ ፊፋ ኣጊድን ይብል ቀፂሉ ይብወም ንሄንሪ ኣብ ዝረኣኹሉ ሰዓት ይሕጎሴ ኩነታተይ ድማ ይሓፍር ነቶም ሓቢረ ተጻወት ኩሎም ይኹን አንጻሮም ዝገጥም ዝነበርኩ ኣብ ቲቪ ክሪኦም ከለኹ ኣብኡ መሃለኹ ነይረብል ክትሪኦም ከቢድዩ ይብል ሕሉፍና ዘከረም እዚ ኣቦ 3 ዕሸላት እዚ ዝኾነ ኢቡዌ ክቕጽል እንከሎ ቅድሚ ሕጂ ደቀይ ይድውለይ ነይሮም ሕጂ ግን ዝኾነ ርክብ የብለይን ብዙሕ እዩ ዝሃስየኒ ንዓይ ብዘይብኦም ኣዝዩ ዝኸብደኒ ይብል ንብዓት ቁጥርጥር እናበሎም ጅንሰ ይኹን ክዳውንተይ መዓልታዊ እየ ብኢደይ ዝሓጽቦም ኣብ ሕርሻታት ስለ ዝሰራሕኩን ኢደይ ተሪር እዩ ምባል ክብደት ዘለዎ ህይወቱ ይገልጽ ብዙሓት ኩነታት ውሳዓዘቡ ሰባት ነፍሱ ኣብ ምጥፋእ ደረጃ ከም ዝበጽሐ ይእምቱም ኣብዚ እዋንዚ ዘለዎ ህይወት ኣብ ቀጻሊ ከነቕርበልኩም ኢና እዚ በዓል እዚ ዓመት መፀ ኣብ 26 ታሕሳስ ኣብ ሃገራት እንግሊዝ ዌልስ ኣየርላንድ ከምኡ ድማ ኣብ ኣውስትራልያን ካናዳን ኒውዚላንድን ዝኣመሰላ ኣብ ትሕቲ መግዛእቲ ስርዓት እንግሊዝ ዝነበረ ሃገራት ዝበዓል በዓል እዩ እዚ ኣብ ጽባሕ ልደት ዝኽበር በዓል ብልምዲ ኣብ ዘንተጠቕሰ ሃገራት ዝርከቡ ኣህዛብ ዝተፈላለዩ ህያባት ዝለዋወጥሉ ምስ ቤተሰቦምን ፈተውቶምን ሓቢሮም ዝድሰትሉ ጻዕቂ ንጥፈታት ዝረኣየሉን ኣጋጣሚ እዩ መበቆላውነት ዝበዓል ብንጹር ዝገልጽ መረዳእታ እኳ እንተዘይሃለወ ምስ ባህልን ድምድን ተኣሳሲሩ ግን ኣብ ነዊሕ ጸንሐ ዝፈለመ ከም ዝኾነ ይንገር በዓል ቦክሲንግ ዴይ ብዘይካ ኣብተን ልዕሊ ኢለን ዝተሰመያ ሃገራት ኣብ ካልኦት ኣባላት ናይ ሓበራዊ ሃብቲ ማለት ኮመንዌልዝ ዝኾነ ሃገራቱን ይበዓል እዩ
እታንኮ ቦክሲንግ ዴይ ዘይበዓለላ ግዛት እንግሊዝ ነበር ሃገር አሜሪካ እዛ መዓልቲ ቦክሲንግ ዴይ ተባሂላት ዝስየመሉ ምክንያት ብርክት ዝበሉ እዮም ይኹን እምበር መብዛሕትኦም ዝህቦ ትርጉም ተመሳሳሊ ብምዃኑ ዳርጋ ኩሎም ከም ቅቡል ይውሰዱ ኣብ ቅንያት በዓል ልደት ይኹን ኣብዛ ፍሊት መዓልቲ ናይ ህያብ ምልውዋጥ ትርኢታት ይዝውተር እዩ ኣብ ብሪጣንያ እዚ ናይ በዓል ልደት ህያብ ክሪስማስ ቦክሲንግ ተባሂሉ ይፍለጥ በዚ ምክንያት ድማ እዛ ኣብ ጽባሕ በዓል ልደት ትውዕል መዓልቲ ቦክሲንግ ዴይ ተባሂላ ክትጽዋዕ ምኽኣላ ይግለጽ ብዘይካዚ ኣብዛ ዕለት ንጽጉማት ዝወሃብ ናይ ገንዘብ ሓገዝ ዝዋህለሉ ሳንዱቕ ማለት ቦክስስ ብድሮቲ ዕለት ኣብ ዕለተ ልደት ማለት እዩ ኣብ ኣብያተ ክርስቲያናት ይቕመጥ በዚ እውን መፀውዒ እታ ዕለት ቦክሲንግ ዴይ ክኸውን ቀሲቡ ዝብል መረዳእታ እውን ኣሎ ኣብ መዓልቲ ቦክሲንግ ዴይ ስድራ ቤታት ብሓፈሻ ኣብ መዓልቲ ልደት ድማ ብፍላይ ዘይተረኽቡ ኣባላት ነቲ ዝቐነየ ድባብ በዓል ልደት ዘድምቕሉ ዕለት እዩ ብተወሳኺ እውን ኣብዛ ዕለት እዚኣ ብርክት ዝበሉ ንጥፈታት ናይ ምክያድ ልምዲ ኣሃዛብተን ሃገራት እዩ ንኣብነት እንተርኢና ኣብ ሃገር እንግሊዝ ኣብዛ መዓልታዊ ብርክት ዝበሉ ስፖርታዊ ንጥፈታት ይካየዱላ እዮም ብፍላይ ከዓ ኣብዛ ዕለት ዝካየዱ ውድድራት ፕሪምየር ሊግ እንግሊዝ ኣተኩሮ ተኸታተልቲ ዝስሕቡ ምዃኖም ይፍለጥ እዚ ወቕቲ እዚ ቦክሲንግ ዴይ ንጋንታታት ፕሪምየር ሊግ እንግሊዝ ኣዝዩ ፈታኒ ወቕቲ እዩ ብፍላይ ንኣርሰናል እሞ ስሞም ዶ ክንብላ ዋላስ ጥይቶም ከም ዝፍለጥ ኣርሰናል ንዝበዝሐ ሲዝን ፕሪምየር ሊግ ስጋብ እዚ ወቕቲ እዚ ቦክሲንግ ዴይ መሪሓት እያ ትመጽእ ኣብዛ ቦክሲንግ ዴይ ምስ በጽሐት ግን ብቦክስ ማይክ ታይሰን ከም ዝተወቅዐት ስጋብ ትመስል ጽሩሩ እናበላ ናብ ዛህራ ማለት ራብዓይ ደረጃ ዛዓ ትብል እዚ ወቕቲ ቦክሲንግ ዴይ ከቢድ ዝገብሮ ነገር ብዘይ ዕረፍቲ ተደራረብቲ ፀወታታት ስለ ዝስራዓሉ እዩ ኮይኑ ድማ ተፃወቲ ክደኽሙን ብመስበርቲ ክወፁን ይረኣዩ ብሓቂ ቦክሲንግ ዴይ ድማ በቃ ተጋባገብ እዩ ኣብዛ ናይ ሎሚ ዓመት ቦክሲንግ ዴይ ኣብ ፕሪምየር ሊግ ዓዲ እንግሊዝ ኣብ ዕለት 26 ታሕሳስ ጥራይ ቶተንሃም ምስ ብራይተን ቦርንማውዝ ምስ ኣርሰናል ቸልሲ ምስ ሳውዝሃምፕተን ኣስቶን ቪላ ምስ ኖርዊች ሲቲ ኤቨርተን ምስ በርንሊ ሼፊልድ ዩናይትድ ምስ ዋትፎርድ ክሪስታል ፓላስ ምስ ዌስትሃም ማንቸስተር ዩናይትድ ምስ ኒውካስል ዩናይትድ ሌስተር ሲቲ ምስ ሊቨርፑል ወልቭስ ምስ ማንቸስተር ሲቲ ክገጥመን ብዘይ እኹል ዕረፍቲ እውን ግጥማት ክቕፅል እዩ ዋንዳ ናራ ሰይቲ ኣጥቃዓይ ፒኤስጂ ምዃና እያ ሰብኣይ ትብል ንሳም ተሳዒሩን ተመፂኡ ምሳይ ስጋው ርክብ ክፍፅም ኣይደልይን እዮም ወረቅ ቁልሕ ኢሉ ክርአኒ ኣይደልን ክትብል ትገልጾም ሰይቲ እዚ ኣብ ቅዲ ኣሰልጣኒ ኢንተር ሚላን ዝኾነ አንቶኒዮ ኮንቴ ቦታ ብዘይምርካቡ ኣብ መስከረም 2019 ብልቓሕ መልክዕ ናብ ፒኤስጂ ተሰጋገረ ወዲ 26 ዓመት ኣርጀንቲናዊ ኣጥቃዓይ ተሓቲታ ክትመልስን ከላም ሰብኣያ ጋንቱ ምስ ትሰዓር ኣዝዩ ከም ዝቁጣዕ ትነግር እዛ ጓል 33 ዓመት ኣርጀንቲናዊት ቆንጆን ናይ ሰብኣያ ወኪልን ዝኾነት ዋንዳ እንታይ ከም ዝብል ከማን ኣይፈልጥን ምናልባት ግብረ ስጋ ቅድሚ ፀወታ ክንገብር ክንፍትን ነርና በዓል ቤተይ ግን ፕሮፌሽናል ከም ምዃኑ መጠን ኣይውዕለን እዮም እቲ ሓንቲ ዕድል ዘላ ድሕሪ ፀወታ እዩ ንሱ ኸማን እቲ ፀወታ ብፅቡቕ ተተዛዚሙ ማለት እንተስዒር እዩ እንድሕር ተሳዒሩ እሞ ይትረፍ ክራኸበኒ ቁልሕ ኢሉ ኸማን ኣይርእንን ክትብል መረርኣኻ ምስማዕ ኣይተቆጠበትን ናይ ቅድም በዓል ቤታን ኣቦ 3 ደቃን ዝኾነ ሎፔዝ ዋንዳ ምሳይ ከላ ምስ ኢካርዲ ትድቅስ ነይራ ክብል ቁጥዑ ገሊጹ ከም ዝነበረ ይዝከር ዋንዳ ቢጊድኣ ንሎፔዝ ምስ ገደፍኮ ናብ ኣርጀንቲና ከይደ ሽዑየ ድማ ብዛዕባ ኢካርዲ ክሓስብ ጀመርኩም ግን ከም ዝፍለጥ ኣነ 3 ቆልዑ ኣለውኒ ናብ ኣርጀንቲና ተመሊሰ ከም ብሓድሽ ህይወት ክጅምር ቀሊል ኣይኮነን ኮይኑ ድማ ንዓይ ከም ኢካርዲ ዝኣመሰለ መንሰይ መጻመድ ምርካብ ኣዝዩ ኣገዳሲ ነይሩ እቲ ሓቂ ግን ንኢካርዲ ዝመረጽኩሉ ምኽንያት ንዓይ ጥራይ ዘይኮነ ንደቀይ እውን ኣዝዩ ፈትይዎም ብምንባር እዩ ክትብል ምላሽ ሂባትሎም ኢካርዲ ኣብዛ ሕጂ ዝፃወተላ ዘሎ ፈረንሳዊት ጋንታ ፒኤስጂ ኣብ 17 ፀወታታት 13 ሸቶታት ብምዝጋብ ኣብ ጽቡቕ ቆመና ከም ዘሎ ይፍለጥ እዛ ንሊግ ሓደ ፈረንሳ ብቐዳምነት እትመርሖ ዘላ ጋንታ ድማ ነዚ ናይ ቅድም ናይ ኢንተር ሓለቓ ጋንታ ዝነበረ ኢካርዲ ናይ ልቓሕ እዋኑ ምስ ወድአ ብ59 ሚልዮን ፓውንድ ከተፈርሙ ከም እትኽእሉን ይዝረበሉ እዮም ሰብኣያ ናብ ፒኤስጂ ክሰግር ልዑል ተራ ተፃወተት ዋንዳ ከም እትብሎም ሰብኣይ ካብ ሳንሲሮ ማለት ናይ ኢንተር ሚላን ሜዳ ናብ ዝሓሸትን ኣገዳሲት ዝኾነት ጋንታ ከም ተሰጋገር ዝኣምን ክትብል እሙንታ ትገልጽ
ዋንዳ ወሲኻም ኣብ ሳንሲሮ ጽቡቕ ዝኽሪ ዘለኒ ምስ ደገፍቲ ኢንተሩን ከምኡም እቲ ናይ ብሓቂ ደጋፊ ኢንተር ኢካርዲ ኩሉ ግዜ ኣብ ጎኒ ኢንተር ከም ዝኾነ ይፈልጥ እዮም ናብ ፒኤስጂ ምስ ስግጋሩን ንዕኦም ከዲዑ ማለት ከም ዘይኮነ ይፈልጡ እዮም ትብል እቲ ሓቂ ግን ይብሉ ገለገለ ሰባት እቲ ሓቂ ሰብኣያ ጋንቱ ተተሳዒራ ምስኣ ስጋው ርክብ ክፍጽም ስለይደሊ ክለብ ፒኤስጂ ድማ ዝበዝሐ እዋን ስለትስዕር ብዙሕ ስጋው ርክብ ናይ ምግባር ዕድላ ከተዕብያ ሰብኣያ ናብ ፒኤስጂ ከም ዝሰግር ዝገበረቶ ይብሉ ግምቶም ክቐምጡ ከለዎም እቲ ዘገርም ግን ኢካርዲ ናብ ኣርሰናል ወይ ድማ ማንቸስተር ዩናይትድ ሰጊሩ ነይሩ እንተዝኸውን ናይ ስጋው ርክብ ህይወታ ከመይ ምኾነ ነይሩ ትብሉ ኣብ ወጋታት ክቡራት ተጻወቲ ኣቶኪራ እትሰርሕ መጽሔት ትራንስፈር ማርኬት ብዝገበረቶ መጽናዕቲ ኣብ ዕዳጋ ዋግኦም ዝጎደለ 30 ተጻወቲ ኣስማቶም ርቑያቶም ኣላ ብመሰረት እዛ መጽሔት ዘውፅኣቶ ጸብጻብ ድማ ዝበዝሑ ተጻወቲ ክለባት ባርሳን ማድሪድን ኣብቲ ሊስታ ተዘርጊሖም ኣለዉ እዚ ጸብጻብ ናይዛ መጽሔት ቅድሚ ሕጂ ዝነበረ መጠን ዋግኦምን ብኽንደይ ጎዲሉ ከም ዘሎን ዘስፈረ ምዃኑ እውን ኣብ ስእሊ ብምዕዛብ ብቐሊሉ ክንርድኦ ንኽእል ንቀዳማይ ተርታ ሒዙ ዘሎ ብራዚላዊ ተጻዋታይ ባርሳ ብልቓሕ ኣብ ባየር ሙኒክ ዘሎ ፊሊፔ ኮቲኒዮ ኮይኑ ኮቲኒዮ ካብ ሊቨርፑል ናብ ባርሳ ተሰጋገሩሉ መጠነ ገንዘብ 140 ሚልዮን ዩሮ ምንባሩን ብፍርቂ ምጉዳል ድማ ኣብ ዋግኡ 70 ሚልዮን አንቆልቂሉ 70 ሚልዮን በጽሑ ይርከብ ብራዚላዊ ማርሴሎ ኣብ ካልኣይ ተርታ ተሰሪዑ ይርከብ እዚ ዝሓለፈ ዓመታት ዋግኡ 70 ሚልዮን ዝተመን ዝነበረ ብራዚላዊ ናይ ጸጋም ተኸላኻላይ ኣብዚ ግዜ እዚ ዋግኡ ብ50 ሚልዮን ብምንቁልቋል 20 ሚልዮን ከም ዝተመን እታ መጽሔት ኣብ ገጻ ተስፊራቶላ ተጻዋታይ ባርሳ ኢቫን ራኪቲች ኣብ ሳልሳይ ተቐሚጡ ንረኽቦም እዚ ኣብ ትሕቲ ቫልቬርደ እኹል ናይ ምጽዋት ሰዓታት ይረክብ ዘየለ ክሮኤሽያዊ 65 ሚልዮን ዝተመን ዝነበረ ዋግኡ ብ40 ሚልዮን ብምንቁልቋል ኣብዚ ሕጂ እዋን ብ25 ሚልዮን ይትመን ኣሎም ነዞም ሰለስተ ቀዳሞት ተጻወቲ ስዒቦም ምስ ቀዳሞት 10 ተሰሪዖም ዘለዉ ተጻወቲ ምስ ንዕዘብ ድማ ራብዓይ ሰርጂዮ ቡስኬትስ ሓምሻይ ማርኮ አሶንሲዮ ሻርሻይ ጋርዝ ቤል ሻብዓይ ኤዲሰን ካባኒ ሻምናይ ቶማስ ሌማር ታሽዓይ ሳሙኤል እምቲቲ ዓስራይ ነቢል ፈክር ንቀዳሞት 10 ታርታ ቢሒቶም ኣለዉ ብዘይካዚ ኣብ ክራማት ካብ ቸልሲ ናብ ማድሪድ ተሰጋገረ ኤሪን ሃዛርድ ካብ ቸልሲ ናብ ማድሪድ ተሰጋገረሉ 150 ሚልዮን ብ30 ሚልዮን ብምቕናስ መበል 11 ተርታ ክሕዝ ኢሉሎም አንቶዋን ግሬዝማን ንሃዛርድ ስዒቡ መበል 12 ተርታ ክሕዝን ከሎ ፖርቱጋላዊ ክሪስቲያኖ ሮናልዶ ድማ መበል 16 ተርታ ይርከባሎም አሌክሲስ ሳንቼዝ ኣብ መበል 21 ሊዮኔል ሜሲ መበል 27 ብራዚላዊ ኔይማር ድማ መበል 28 ከም ተሰርዑን እታ መጽሔት ዘውፅኣቶ ዝርዝር ይሕብር ፈረንሳዊ ተጻዋታይ ክለብ ፒኤስጂ ኪሊያን ምባፔ ዝበለጸ ተጻዋታይ ሃገር ፈረንሳ ናይ ዓመተ 2019 ኮይኑ ተሸሊሙሎም እዚ ብመጽሔት ፍራንስ ፉትቦል ዝወሃብ ሽልማት እዚ ወዲ 20 ዓመት ኮተቴ ንደቂ ሃገሩ አንቶዋን ግሬዝማን ራፋኤል ቫራን ንጎሌ ካንቴ ዝኣመሰሉ ተጻወቲ ብምብላጽዩ ተዓዊትሉ ዘሎም እዚ ሽልማት ብብሉጻት ተጻወቲ ነበር ፈረንሳውያን ከምኡውን ፕሮፌሽናል ፈረንሳውያን ጋዜጠኛታት ዝህቦ ድምጺ ከም ዝወሃብ ይፍለጥ ስፓኛዊ ብሉጽ ተወዳዳራይ ባንታ ቴኒስ ዓለምና ዝኾነ ራፋኤል ናዳል ምስ ስዊዘርላንዳዊ መተሓላለኽቱ ሮጀር ፌደረር ዘለዎም ናይ ነዊሕ ዓመታት ህልኽ ከም ናይ ኩዕሶ እግሪ መተሓላለኽቲ ሜሲን ሮናልዶን ክልክዕ ከም ዝኽእል ግለጽ ከም ዝዝከር ኣብ ዝሓለፈ ቁሩብ መዓልታት ሓላ ውልዳት ጁቬ ዣን ሉጂ ቡፎን ብዛዕባ ውድድር ሜሲን ሮናልዶን ኣብ ዝተሓተተሉ ንዞም ክልተ ዓበይቲ ተጻወቲ ባይታ ቴኒስ ከም ዘመሳሰሎም ዝዝከር ኮይኑ ናዳል ነዚ መግለጺ ኣብ ዝተሓተተሉ ነዚ መልሲ ሂቦም ናዳል ኣብ ዝሃቡ ቃል ምስ ሮጀር ከወዳድሩ ንምኽኣሎም ዕድለኛ እየ ንሱ ግን ብሉጽዩ ኩሉ ዝከኣሎ ብምግላጽ ንወዳድርቱ ፌደረር ኣድናቆት ክገልጽ ይተራዩ ዝፍለጥ ራፋኤል ናዳል ኣብዛ ዓመት ንውድድር ፍሬንች ኦፕን ዩኤስ ኦፕን ብምዕዋት ኣብ ታሪኹ ንመበል 19 ግዜ ውድድር ግራንድ ስላም ውድድራት ብምዕዋት ክደምቕ እንከሎም ካብቲ ናይ ኩሉ ግዜ ዝበዝሕ ግዜ ግራንድ ስላም ብምዕታር ናይ ኩሉ ግዜ ዝበዝሕ ግዜ ውዕውት ሮጀር ፌደረር ክመዓራረ ሓንቲ ናይ ግራንድ ስላም ዓወት ከም ትተርፎ ይፍለጥ ናዳል ኣብ መግለጺኡ ምዞም ክልተ ዓበይቲ ተጻወቲ ኩዕሶ እግሪ ክንመሳሰል ኣይንኽእልና ናይ ሜሲ ካራክተር ምስ ፌደረር ናይ ሮናልዶ ካራክተር ድማ ናተይ ካራክተር ኣይመሳሰልን እዩ ነፍሲ ወከፍና ነናትና ጠባያት እዩ ዘለና ክብል ገሊጾም
كم قمت بزحات تنتنت بايتا تنس أبزا اتمت زل عمت 2020 نودي 38 عمت فيدرر كحلفو كم زغلي قمت بزي كازي 16 ناي جراند سلام عوت بمزقاب أبسال سايتر تاتسرع نوبات جاكوبيتشن كاندي مكان عنتم مخانو يفلاتم ميسي نشطتاتي يريهم دو إلى مساحة تكوو دنبلة أو يريهم يلو مليس اللي ميسي نعيريني واو بخمسة عين التتصاوتاي كترة زحبني بمبال دما مبابة قابل علميس زلو أدناغوتي قلتسم زجينا ودي 21 عامت أو تصير زلو مبابة مس هاجرايت غانتا فرنسا وكيلو أب كلتشن 16 أب جرمن استخايلو وانج أوروبا 19 عامتن كمون أب روسيا كلتشن 18 أب زدالو توانج عالم نغتشبت كابتو مريح ترى تتصاوتو قلت أف من السيوم أزي كابوناكو نا بي إس جي تسكاغر أتقعي كابزي حزني هزلنا نايت صوتا وقتي أب 18 قطمات 16 شوطات بسيمو كمزقبن كله شمونت نشوتو زخونا دما كشينو ويكن قريب لهم أزي من أسايت تصاوتاي أبزناي حج علاقاتات أسات 300 مليون يورو أبيلو يقمتم كبرات تخاطات مدبنا ناي كقربو لكم تدليو تصاوتاي وي غانتا تاريخ وي وين حطوتات نتلكم أب كومنت مصحف حبورنامو نمعكابكم كنسرحنا حسب عالكنا لدتن حدش عامتن كقبر لكم اناتمننا سسنايو نعهم خبركم تخطاتلتي يوتيوب شانل سينما سمرم نمكتالكم إن مسجنا نلوم معلتي أدلنا لكم زنبرنا سبورتاو تحسسات أبزازينا لنا أبكت علي بخالق حابريتات كساب نرخب نخولنا ببزلنايو سلام انتعنان